سلامات كورات تخطات الزشانل كما يغنيكم مستر زيل مستر زيل ህፃናት ሳይንሳዊ ሜላ አናባ እንግሊዝኛ ንክኽእሉ ምስቲ ግዚኡ ዝኸይድ ዓቕሚ እንግሊዝኛ ከማዕብሉ ዓሊሙ ብዙሕ ፃዕሪ እናገበረ ይርከብ። ካብዚኣቶም ትምህርታዊ ቪድዮታት ምድላው፣ መፅሓፍቲ ምድላው እዩ። ስለዚ እዚ ናብ ኩሉ ንኽባፃሕ ዩቲዩብ ቻነልና ሚስተር ዚል ኢዲዩሲ ቲክቶክ አካውንትና ሚስተር ዚል ኢዲዩሲ ሰብስክራይብ ሼር ላይክ ብምግባር ናብ ኩሉ ክባፃሕ እጃሞም ይብርክቱ። ኦኬ ሎሚ ሓንቲ ከዓ ካብ ዝሓለፈ ዝቐፀለ ዳያግራፍ ክንርኢ ኢና። ዳያግራፍ እንታይ ማለት እዩ? ክልተ ፊደላት ሓንቲ ድምፂ ክህቡ ከለዉ ዳያግራፍ ይበሃሉ። ክልተ ፊደላት ሓንቲ ድምፂ። ስለዚ ደብሊው አር ኮንሰናንት ዳያግራፍ ካብ ዝበሃሉ እዮም። ደብሊው አር ር ዝብል ድምፂ ይህቡና። ስለዚ ክልቲኦም ብሓደ ክመፁ ከለዉ ር ዝብል ድምፂ እዮም ዘውፁ። ደብሊው አር ር ዝብል ድምፂ ኣለዎም። ስለዚ let's read ተወሰኑ ቃላት እንደነስ ንሪኦም። ርአክ ራክ ርአክ ራክ ርአክ ራክ። ስለዚ ደብሊው አር እዚኣ ክልተዮም ሓንቲ ድምፂ ኣለቶም። ንሳ ከዓ እንታይ እያ? ር ኣብዚኣ እንደገና ርአፕ ራፕ ርአፕ ራፕ ርአፕ ራፕ። ስለዚ ኣብዚኣ እውን ደብሊው አር ሓንቲ ድምፂ ኣለቶ። እንታይ እሳ? ር ትብል ትኸውን። ኣብዚኣ ከዓ ርስት ረስት ርስት ረስት ርስት ረስት። ስለዚ ኣብዚኣ እውን ደብሊው አር ር ዝብል ድምፂ ኣለዎ። ሪኢንግ ሪንግ ሪኢንግ ሪንግ ሪኢንግ ሪንግ። ስለዚ እዚኣ እንታይ እያ? ር ዝብል ድምፂ ኣለታ። ስለዚ ደብሊው አር ር ዝብል ድምፂ ይሁና። ሬንች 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 ሬንች። ስለዚ ደብሊው አር ኣብዚኣ እውን ር ዝብል ድምፂ ኣለዎ። ርኢስት ሪስት ርኢስት ሪስት ርኢስት ሪስት። ስለዚ ኣብዚኣ እውን ደብሊው አር ሓንቲ ድምፂ እያ ዘለቶም። ንሳ እውን እንታይ እያ? ር ትብል ትኸውን። ኦኬ ርኦንግ ሮንግ ርኦንግ ሮንግ ርኦንግ ሮንግ ርኦት ሮት
ሮት ሮት። ስለዚህ ክብራት ተኸታተልቲ እዚ ቻናል ሎሙዓንቲ ዳያግራፍ WR ወይ ከዓ ር ዝብል ድምፂ ዝህቡና ክልተ ፊደላት ርኢና። ስለዚ በቢግዚኡ እንለቆም ትምህርታዊ ቪድዮታት ክበፅሑና ዩቲዩብ ቻነልና ሚስተር ዚል ኤዱክ ሰብስክራይብ ሼር ላይክ ይግበሩ። ቲክቶክ አካውንትና ሚስተር ዚል ኤዱክ ፎሎው ሰብስክራይብ ሼር ላይክ ሼር ይግበሩ። ሚስተር ዚል ዝፅሕፍዎም ህፃውንቲ ብዓቕሞም ተዳለዉ መፅሓፍቲ ንክበፅሑ እጃሞም የብርክቱ። ኣብ ቀፃላይ ክሳብ ንራኸብ ሰላም ድሓን ቀኒ